መግለጺ ዲሞክራሲያዊ ስምረት ትግራይ በዋጋ ህይወት መናእሰይ ምጽዋት ያአክል ጉጅለ ድሕረትን ገበነን ብሽም ህዝብና ሸቀጠም ነትፍትሓውን ጉቡእን ሕቶ ህዝቢ ተጎልቢቡ ንጸቢብ ፖለቲካዊ አጀንድኡ ክጥቀመሉ ጸኒሑ እዩ። ግዛታዊ ሓድነትን ጉዳይ ተመዛበልትን እናበለም በተግባር ግን ስምምዕነት ሰላም ፕሪቶሪያ በመጥሓስ ድሕንነት ህዝብና ናብ ሓደጋ ዝእትዎ ፍሪ ኩናት ጀሚሮም ባህርን ተግባራትን ናይ ዝጉጅለ ብጭቡጥ ክረአ ከሎም ብሰንኪ ስሱዑን ጨካንን ድሌታቱ ህዝቢ ትግራይ ክባር ዋጋ እናኸፈለ መጺኡ ይቕጽርን ኣሎም። ንሕግን ስርዓትን ረጊጹ ንውዕሊ ፕሪቶሪያ ሙሉእ ኣፍሪሱ በቲ ጸረ ህዝብታት ዝኾነ ስርዓት ሻዕብያ ተዓሲቡ ካብ ተሓታትነት ንምምላጥ ከባቢና ኣብ ቀጻለ ዕግርግርን ህውከትን ክንነበር ንምግባርን ነዚ ተበሊጹ ዝለመዶ ናይ ጉዕለት ተግባር ንምፍጻም መሰረታዊ ረብሓታት ህዝብና ህጊሩ ብቁሉዕ ናይ ኩናት ዕንደራ ጀሚሮሎም። እዚ ጸረ ህዝቢ ዝኾነ ናይ ጥፍኣት ጉጅለም ብዝኽተሎ ጉጉይ ፖለቲካዊ ጉዕዞን ስሑት ስልሒትን ምኽንያት ክሳብ ሕዚ ዝፈጸሞም ግበናት ከይኣከል ተደጋጋሚ ዝተገበረሉ ናይ ሰላም ጻውዒትን ናይ ምላእ ህዝብና ምሕጽንታን ተሓሲሙ ኩናት ንምጽሕታር ዝገብሮ ዝነበረ ዝተተለመ ወፍሪ ሕዚ ብቁሉዕ ናብ ኩናት ኣኪሎም። ህዝቢ ትግራይ ብዝሓለፈ ኣክል ድሕሪ ሕዚ ዝግበር ኩናት ኣይኩናትናን ኣይምልከተናን ብምባል ሕሪኡ ሰላም ምዃኑ ብተደጋጋሚ ብተግባር ኣረጋጊጹ እዩ። እቲ ጉጅለ ኣብ ዘካየዶም ተደጋገምትን መድረኻት ከይተረፈም ህዝብና ሕሪኡ ሰላምን ጥራሕ ምዃኑ ደጋጊሙ ኣረጋጊጹ እዩ። ይኹን እምበር እዚ ጉጅለ ድሕረትን ገበነን ካብ ደገን ውሽጥን ንዝመጸ ጻውዒት ሰላም ብትዕቢትን ድንቁርናን ነጺጉ በትሕሉፍ ዝወደቐ መሪሕነቱ ከይተጣሰም ዳግም ጓህሪ ኩናት ወሊዕሎም። እዚ ጉጅለ እዚ ብዓይኒ ዕሙተይን ብብድዕን ዝጀመሮ ኩናት ንህዝቢ ትግራይ ተመራሊኡ ክጠፍእን ካብ ተሓታትነት ከምልጥን ይጠቕሙ እዮም ዝበሎም ኩሎም ዓይነታት መንገድታት ጥፍኣት ከም ስልተ ኣንፈት ቃልሲ ተኸቲሉ ናብ ቁልቁለት መንገዲ ጥፍኣት ይምርሻሎም። እቲ ብቀይሕ ደም ብጾትናን ብቁኑዕ ብርዒ መራሕትናን ዝተፈረመ ውዕል ሰላም ፕሪቶሪያ ካብ ሰናይ ጉሓቱ ዘይተዋሓጠሉ ዝድሕር ጉጅለ እዚ ምስ ህግደፍ ተላፊኑ ንምፍራስ ነዊሕ ርሕቐት ድሕሪ ምጓዓዙ ኣብዚ ሕዚ እዋን ብዕሊ ፍሪስዎሎም። መሬት ትግራይ ዓውደ ኩናት ክገብርዋ ዝደልዩ ሻዕብያን ካልኦት ግደማውያን ሓይልታትን ፋይናንስን ናይ ኩናት መሳርሕን ከቕርቡ ጉጅለ ድሕረት ድማ ሓይሊ ሰብ ንኸቕርብ ከምኡውን ኣብ ሃፍቲ ተፈጥሮ ማዕድን መሬትን ካልኦት ናይ መንግስቲ ሃፍትን ንብረትን ክሕርጅን ንኩናት መዳለው ንክኸውን ምድላው ወጊኑ ይርከብ። እዚ ጉጅለ እዚ ካብ ሻዕብያ ዝተዋሃቦ ልኡኽ ብምቕባል ንግዛታዊ ሓርነት ትግራይ ምንም ትርጉም ዘይብሉ ክሳብ ናብ ክልል ዓፋርን ጎንደርን ዘካልል መጠነ ሰፊ መጥቃዕትን ምክያድ ምድላዋቱ ወጊኑ ንተወሳኒ ህዝቢ እዩ ዝብሎ እኳ ብስሩዕ ከይነገረን ናይ ሓይሊ ምንቅስቓስ ተወስን ዓውደ ውግእን የካይደሎም። ነዚ ዝሕግዙም ቅድም ኢሉ ዝቐበሮምን ዝሓብኦምን ከበድቲ ጾራት ካብቲ ዝቐበረሉን ዝሓብኦሉን ብምውፃእ ናብ ክልላት ኣምሓራን ዓፋርን እናጸግዐ ዝርከብ እንትኸውን ካብቲ ናይ ድንቁርና ስልሒቱ ብዝብገስ ነዚ ዘመን እዚ ብዘይምጥን ቁመና ክዋጋእ ኣጋፋሪታቱ ሰሊፉ ቁሉዕ ውግእ ወሊዕሎም። ንጸቢብ ጉጅላዊ ድሌት ብኩናት ሸውሃቱ ክዕግስ ብሽሙጓኣት ሰራዊት ትግራይ ኣብ መኻንዩ ገንዘብ ክእክብን ኩሉ መዳይ ምድላው ከካይድን ጸንሐ ገበነኛ ጉጅለም ኣብዚ ሰሙን እዚ ብኣንፈት ጸለምቲ ዝጀመሮ ጽሕተራ ኩናት ደቂ ድኻ ዝኾኑ መናእሰይ ድራር ጥይት ገይሩ ታሪኽ ይቕረ ዘይብሎ ስሕተት እንትፍጽም ተራእዩ እዩ። እቲ ተባዕቲ ቃላሳይ ሰራዊት ትግራይ ድማ እዚ ናይ ልዕሊ ኮር ምልሻው ውሳና ቀዲሙ ተረዲዩ ነናብ ዝመስሎ እናፈረሰ ይውዕል ይሓድር ከም ዘሎ ካሊእ እዚ ፍሉይ መድረኽ ዘርእየና ዘሎ
ዝድገፍ ቆራጽ ውሳነ እዩ ኣብ ኩለን ኣሃዱታት ዘሎ ተጋዳላይ ክስዕቦ ዝግባእ ህይወትካ ናይ ምድሓን ውሳነ እውን እዚ እዩ ስለዝኾነ እውን ኣብዚ ሓደገኛን ዘይዛረን ኩናት በቐጥታ ቅድሚ ኩሉን ልዕሊ ኩሉን ዝጉዳእ ህዝብና ብሓፈሻ ጅግና ሰራዊት ትግራይ ድማ ብፍላይ ምዃኑ ብምርዳእ ኣብዚ በቐጥታ ብህግደፍ ዝምራሕ ዘሎ ናይ ጌላታት ውግእ ተመዛበልቲ ዘይመልስ ግዝኣታዊ ሓድነት ዘይውሕስ እኳ ደኣስ ነታ ዝነበረት ዳስ ሓዘን ካልእ ሓዘን ዝውስኽ ብምዃኑ መንእሰይ ትግራይ ንነብስኻ ብዝኾነ ይኹን መንገዲ ከተድሕን ውድብ ስምረት ይጽውዕ ብሞት መናእሰይ ትግራይ ኩናት ጀሚረም ናብ ድርድር ከኣቱ እየ ዝብል ከንቱ ውሳነ ዝወሰነ ዝጉጅለ ድሕረት እዚ ናይ መወዳእታ ጥፍኣቱ ከቀላጥፍ ኣብ ወሳኒ ምዕራፍ በፂሑ ፅሕተራታት ውግእ ጀሚሩ ስለ ዘሎም ንገበነኛታት ኢሉ ዝሞት መንእሰይ ከይህሉ መላእ ድለይቲ ለውጢ ክትረባረቡ እውን ውድብ ስምረት ፃውዒት ይቐርብ ዝኸበርካ ህዝቢ ትግራይ ደላይ ሰላም ምዃንካ ሎሚ ዘይተረድአ ኣካል የለን ይኹን እምበር ንድሌታትካን ባህግኻን ዘይኮነስ ንድሌት ግዳማውያን ሓይልታት ዝግዝኡን ኣብ ጫማ ቀተልቶም ተጎንቢሖም ዕማማ ፅንዕቲ ዘፈጸሙ ድሑራት ጉጅለን ኣንጻር ድሌትካን ባህግኻን ውግእ ንምውላዕ ካብ ተልዓሉ ኣብ ሰራዊት ምዝርከቡ ደቅኻ ክትምዕድ ይግባእ ኣንጻር ዝሕዚ ዝካየድ ዘሎ ሓደገኛ ውግእ ግዳማውያን ሓይልታት ድማ ብትርኾነን ከሳብ መወዳእታ ድማ ተቃልሶን መክቶን እዞም ናይ ኩናት ሸቃሎ ኣባላት ጉጅለ ጥፋት መላእ ቤተሰቦም ኣብ ውሑስ ቦታ ቀሚጦም ሃፍቲ ትግራይ እናዘረፉን እናጓሕጉሑን ብደም ደቅኻ ጠላዕ ክጻወቱ ይሰርሑ ኣለዉ ስለዝኾነ እውን ኩልኻ ትግራዋይ ባዕልኻ ደቅኻ ኣሕዋትካን ኣሓትካን ብህፁፅ ካብ ዝመስርዕ ጉጅለ ድሕረት ብምስሓብ ካብ ብርሰት ከተድሕን ይግባእ ኣባላት ሰራዊት ትግራይ እውን ብቐጻሊ ንገጸ በረከት ሻዕብያን ግዳማውያን ሓይልታት ክትሽየጡን ኣብ ዜናትኩም ኩናት ክትርክዑን ዝተገበረ ስምምዕ ከተፍሽልዎን ካብ ሓዊ ንባዕልኹም ክትርሕቁን እዚ ካብ ፍጹም ገድላዊ ሓልዮት ዝብገስ ምሕፅንታ ነቕርበልኩም ኣለና ኣባላት ጉጅለ ድሕረት እውን ተሓታትነት ዘይቐርየኩም ዕዳ ምዃኑ ተረዲእኹም ካብ ተወሳኺ ገበንን ጥፍኣትን ክትርሕቁን ኢድኩም ነቲ ቁኑዕ መንገዲ ክትውን ኣብ ዝጠልብ መድረኽ ከም ዘለኹም ከነዘኻኽረኩም ንፈቱ ብኻሊእ ወገን ምስ ጉጅለ ኮይንኩም መዓልታዊ ገበን ትፍጽሙ ዘለኹም ኣካላት ነፍሲ ወከፍ መዓልታዊ ገበንኩም ይምዝገብ ከም ዘሎ እናዘኻኸርና ክሳብ ሕዚ ዝወዓልኩሞን ዝገበርኩሞን ገበን ኣጣዒስኩም ካብ ዝፀረ ህዝቢ ተግባርኩም ክትቁጠቡ ንምዕድ ገለ ሰብ ሃፍትን ውልቀ ሰባትን ድማም ሶስዕ ሸውሃቱ ንምርዋይ ብዘይ ሕግን ስርዓትን ዝድሑር ጉጅለ ዝህበኩም ዘሎ መሬት ሃፍቲ ህዝብን መንግስትን ስለ ዝኾነን እትወርዎ ዘለኹም ሕድሕድ መሬትን ካልኦት ተፈጥሮኣዊ ሃፍትታትን ይምዝገብ ስለ ዘሎን ብሕጊ ካብ ተሓታትነት ሕጊ ስለ ዘይተምልጡም ሕዚ እውን የረፈደን እሞ ካብ ተግባርኩም ክትቁጠቡ ነተሓሳስብ ዝኸበርካ መላእ ህዝቢ ትግራይ ብፍላይ ድማ ተመዛበላይ ህዝብና ሕዚ እውን ግልጽ ክኸውን ደልዮ ጉዳይ ብሕገ መንግስቲ መሰረት ወሰን ግዝኣት ትግራይ ክኽበርን ተመዛበልትና ውሑስ ብዝኾነ መንገዲ ክምለሱን ይግባእ ንብል እዚ መትከልን መሰለን ውድብ ስምረት ናብ ዋጋ ዕዳጋ ዝውርዶ ኣጀንዳ እውን ኣይኮነን እዚ ግን ብሰላማውን ሕጋዊ መንገዲ በመሰረት ውዕሊ ፕሪቶሪያ ዝፍጸም እምበር ብኩናትን ተሃዲድ ኩናትን ዝምለስ ኣይኮነን ማሕበረሰብ ዓለም እውን ንምፍጻም ስምምዕ ፕሪቶሪያ ኩሉ መዳያዊ ፀቕጢ ክፈጥር እናተላመና ነዚ ናይ ሰላም ምኽሪ ዘይሰምዕን ኣንጻር ውዕሊ ፕሪቶሪያ ዝንቀሳቐስን ዘሎን ካብ በዓንተብኡን ዕንቅፋት ሰላም ዝኾነ ሸቃላይ ኩናት ጉጅለ ድሕረት ካብ እንግዳዓ ህዝቢ ትግራይ ክገልጽ ኣብ ጎኒ ህዝቢ ትግራይ ደው ክትብል ንጽውዕ እዚ ጨካን ጉጅለም ሕዚ እውን ንመናእሰይ ትግራይ ናብ ኩናት ይዳጉንን ክዳጉንን ይዳለሎም ነዚ ሓደገኛ ውጥን ውግእ ንምትራፍ ጥራሕ ዘይኮነስ ትግራይን ህዝባን ዘላቕ ሰላም ንኽረክብ ኣብ ጎኒ ህዝቢ ትግራይን ደለይቲ ለውጥን ደው ክትብሉን
ዝከኣለኩም ኩሉ ድጋፍ ንኽትገብሩን ውድብ ስምረት ይሓትት። ብዋጋ ህይወት መናእሰይ ምልጋጽ ደው ይበል። ዘለዓለማዊ ዝኽርን ክብርን ንስዋዕትና። ዴሞክራሲያዊ ስምረት ትግራይ 21 ጥሪ 2018 ዓመተ ምህረት